በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይሆን። ህዝበ ክርስቲያን ከመይ ኣለኹም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ እትቆም እስትንፋስ ሂቡ ብጸጋን ብጥዕናን ስለዝዓቀበና ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምኡውን ንወላዲተ አምላክ ቅድስተ ቅዱሳን ዝኾነት ቅድስት ድንግል ማርያም አዴና ጽዮን መጸጊዕትና ክብርን ምስጋናን ውዳሴን ይግብ ንዓኣ ይብጽሐያ። ከምኡውን ንኹሎም ቅዱሳን ከከም መዓርጎም እግዚአብሔር አምላኽና ብዝሃቦም ቃል ኪዳንን ብዝሃቦም ጸጋን ክብርን ምስጋናን ዘላለም ንዑም ይኹን አሜን። ስንክሳር 5 መስከረም ስንክሳር ዘሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ አሜን። ኣብ መላእ ዓለም ዘለኹም ኩልኹም ኣቡነ ገብረ መንፈስ ቅዱስ ጋብሪ ጨጓር ካብ ኩሉ ጸገምን ክፉእ ነገርን በቃል ኪዳኖም ይዓቅብኹምን የውፅእኹምን አሜን። ብሩኽ ቅንያት ሃንሰ መስቀል ይግበረልና። ጸጋን በረኸትን ረድኤትን ናይ ኣቡነ ገብረ መንፈስ ቅዱስ ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 5 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ሓግያ ሶፍያ ዘመነ ሰማዕታት ማለት ብዝፍለጥ 300 ክፍለ ዘመን ብዙሓት ቅዱሳን ኣዴታትና ስለ ፍቅሪ ክርስቶስ ክሳደን ሂበን እየን። ገለገሊአን ድማ ህይወተን ብጣዕሚ ጽቡቕ ነበረ። ካብዘን ቅዱሳን ኣዴታትና ሓንቲ ሎማዓንቲ እናኽብራ ድማ ሓግያ ሶፍያ እያ። በዚ ስም ካብ ዝጽዋዓ ሓንቲ ክትከውን ከላ ኣብ ዝቐደመ ህይወታ ንክርስቶስ ኣይትፈልጦን እያ ነይራ። ንጣዖት ዘምልኹ ወለዳ ኣዕብዮም ኣመርዓውዋ። ካብ ሓዳራ ድማ 2 ብሩኻት ኣዋልድ ቆልዑ ወለደት። ኣስማተን ድማ ኣክሶስናን በርናባን ይበሃላ። ደቃ ልቢ እናገበራ ክኸዳ ከለዋ ቅድስቲ ሶፍያ ስለ ሓቀኛ ኣምላኽ ክትመራመር ጀመረት። ኣብቲ ወቕቲ ካብ ዝነበራ ብዙሓት ሃይማኖታት መዘነት። ብዘይካ ክርስትና ግን ካልኦት ሚዛን ከምዘይጥዕማ ድማ ኣስተውዓለት። ኦ ሓቀኛ ኣምላኽ ምርሓኒ ረድኣኒ እውን ክትብል ጸለየት። መድኃኔ ዓለም ንዝጸዋዕካዮ ስለ ዘየሕፍር ቀልጢፉ ጽቡቕ ጎደና ኣርኣያ። ድሕነት ኣብ ደቃ መታን ክኸውን ንኽልቲአን ጸዊዓ ስለ ክርስትና ኣማኸረተን። ደስ ኢልወን ድማ ተቐበልኣ። ንሳ ኸዓ ግዜ ከየጥፍአት ናብ ጳጳስ ከይዳ ማሕተመ ክርስትና ሃብተ ውልድና ክትቅበል ምስ ደቃ ተጠመቐት። ብቅድስናን ደስ ብዘብል ኣነባብራን ድማ ክሳብ መዓልቲ መከራ ጸንሐት። ናይ መከራ ጊዜ ምስ ኣኸለ ድማ ንደቃ ጸዊዓ ስለ ፍቅሪ ክርስቶስ ንሙት በለተን። ብሩኻት ኣክሶስናን በርናባን ድማ ደስ እናበለን እሺ በለኣ። ሽዑ ድማ ኣብቲ ቅድሚ መኮንን ቀሪበን ንክርስቶስ ካብ ምኽሓድን ካብ ስቃይን ሞትን ኣየናይ ከም ዝመረጻ እንተተሓተታ ንሳተን ንሞት መረጻ። ናብ እስሪ ቤት ድማ ኣእተውወን። ቅድስቲ ሶፍያ 2 ደቃ ንኽጸንዓላ ኣዘውቲራ ገድለ ሰማዕታትን ክብሮምን ትትርኸለን ነበረት። ብፍላይ ናይታ ዓባይ አንገበናይት እመቤት ሶፍያ ምስ 3 ደቃ ጲስጲስ ኣላጲስን ኣጋጲስን ተጋድሎ እናነገረት ተጽንዓን ነበረት። ድሕሪ እስሪ ቤት ግርፋት ተኣዚዝወን ኣዲአን ጥራሓ ምስ ተገርፈት መልኣኽ ወሪዱ ምስ ከለላ ድማ ደቃ ብምርኣየን ደስ በለን። ቅድስቲ ሓግያ ሶፍያን 2 ደቃን ብጣዕሚ ዝበዝሐ ስቃይ ስለታ ዝቐንዐት እምነት ተዋህዶ ተቐበላ። መላሓሰን ክሳብ ምቑራጽ በጽሓ። ኣብ መጨረሻ ግን በዛ መዓልቲ ተቐቲለን ኣኽሊል ሰማዕታት ገንዘበን ገበራ። ናይ መከራ ዘመን ምስ ሓለፈ ዓብይ ንጉስ ቅዱስ ቆስጠንጢኖስ ናይ ኩለን ቅዱሳን ቤት ሰሪሑ ናታ ብምርስዑ ኣብ ልዕሊ ንዕኡ ብዘስርሖ ቤተ መንግስቲ ተኣምር ተራእዩ እዩ። ን3 ጊዜ ዝኣክል ንስሙ
ክቅርጽ ከሎ መልአኽ እናወረደ ይፍሕቆ ናይ ሶፊያ ስም ድማ ይጽሕፎ ነበረ። ኣብ መጨረሽታ ከኣ ንጉስ ንወዱ ክሳብ ብምግባር በጺሑ ቤተ መንግስቱ ናይ ቅድስቲ ሶፊያን ናይ ክልቲአን ደቃን ቤተ ክርስቲያን ንምዃን በቕዐ። ምንም ንሰለስተ ጊዜያት ዝኣክል ሙሉእ ቅሕድሳት እንተተገብረላ ሎሚ ኣህዛብ ዝሓዝዎ እዚ ቅርሲ እቲ ንጉስ ዝሰርሖ ቅድሚ 1700 ዓመታት እዩ። በረኸተን ይሕደረና። ቅዱስ ማማስ ሰማዕት። ናይዚ ሰማዕት ወለዲ ቴዎዶስዮስን ታውፍናን ክበሃሉ ከለዉ ማማስ እንብሎ ናይ ስሙ ትርጓሞ ዕጎዋ ለመውታ ኣድኡን ኣቦኡን ዝመትዎ ማለት እዩ። ንምንታይ ከምዚ ተባሂሉ እንተበሉ ኣብ ዘመነ ሰማዕታት ስደት ኣብ ዝኾነሉ ግዜ ወለዱ ሒዞሞ ተሰዲዶም ነይሮም። ከምልጡ ስለ ዘይከኣሉ ሒዞም ኣሰርዎም። ኣብ እስር ቤት ከዓ ካብ ብዝሒ ስቃይ ክልቲኦም ንወዶም ንማማስ ሓቒፎም ከለዉ ተመሓለፈት። እዚ ህፃን ከልቅስ ዝተመልከተት ሓንቲ ሰበይቲ ከዓ ራህሪሃ ንዕኦም ኣቕቢራ ንዕኡ ኣዕበየቶ። ስሙ ከዓ ማማስ በለቶ። እዚ ቅዱስ ምስ ዓበየ ናይ ወለዱ ጎደና ብምኽታል ተታሒዙ ንፍርዲ ቀረበ። ንክርስቶስ ኣይክሕድን ብማለት ከዓ ብዙሕ ስቃይ ኣሕሊፉ በዛ መዓልቲ ሰማዕት ኮነ። ቅዱስ ማማስ ካብ ዓበይቲ ሰማዕታት ሓደ ክኸውን ከሎ ኣብ ልዕሊ ሕቆ ኣንበሳ ይቕመጥ ነበረ። በረኸቱ ይሕደረና። ኣቡነ ኣሮን መንክራዊ። እዞም ኢትዮጵያዊ ጻድቅ ኣቡነ ኣሮን መንክራዊ ኣብ 1400 ክፍለ ዘመን ዝነብሩ ኢትዮጵያዊ ክኾኑ ከለዉ ኣብ ገዳማዊ ህይወቶም ብሃዋርያዊ ኣገልግሎቶም ንነገስታት ከይፈርሑ ብምግሳጾም ይፍለጡ ነበሩ። ብፍላይ ከዓ ህይወቶም ብተኣምር ዝተመልአ ስለ ዝነበረ ኣሮን መንክራዊ ኣቦ ጽድቂ ተባሂሎም ይጽውዑ ነበሩ። ሓደ ግዜ ከዓ ኣሮን ዘመቀት ዘደብረ ዳሬት ብዝብል እውን ይጽውዑ ነበሩ። ናይ ኣቡነ ኣሮን ወለዲ ገብረ መስቀልን ኣመተ ማርያምን ዝበሃሉ ክኾኑ ከለዉ ካብ ቁልዕነቶም ጀሚሮም ብቅዱስ ቃሉ ዝተሃንጹ ነበሩ። ምናኔ ኣብ ደብረ ጎል ምስ ኣቡነ በጸሎተ ሚካኤል ጀሚሮም ብዙሕ ገዳማት መስረቱ። ብዙሓት ደቂ መዛሙርቲ ከኣፍረዩ። ንወንጌል ኣገልግሎት ኣብ ዝወፅሉ ግዜ ንፀሓይ ኣቆይሞም ንህዝቢ ኣደኒቆም እዮም። ኣይኮነን ዶ ሰብ ኣጋንንቲ ከማን የድንቕዎም ነበሩ። ንነገስታት ከዓ ስለ ሓጢኣቶም ምስ ገሰጽዎም ዕራቆትን እስራትን ግርፋትን ስደትን እዩ በፂሕዎም። እዚ ጻድቅ ኣቦና ድሕሪ ብዙሕ ተጋድሎ በዛ መዓልቲ ኣብ ውሽጢ ወሎ መቄት ዝርከብ ገዳሞም ዓሪፎም ተቐብሩ። እቲ ገዳም ክሳዕ ሕጂ ዘሎ ክኸውን ከሎ ድንቂ ጥበብ እግዚአብሔር ዝረኣየሉ እዩ። ብላዕሊ ክፉት ከሎ ዝናብ ኣይኣቱን እዩ። በረኸቶም ይሕደረና። ኣፄ ልብነ ድንግል። እዞም ንጉስ ኢትዮጵያ ንዓመታት ካብ 1500 ክሳብ 1532 ዓመተ ምህረት እኳ እንተኣመሓደሩ እቲ 15 ዓመት ዝተወድአ ግን ኣብ ስደት እዩ። ካብ ሕያወት ሃፀይ ናዖድን ንግስቲ ወለተ ማርያምን ተወሊዶም ብስርዓቱ ዓብዮም እንተነገሱ ብኽፉኣት መኸርቲ ጠንቋሊ ናብ ቤቶም ኣትዩ ነታ ሃገር ናብ መከራ የእተዋ። ክሳብ ሎሚ ጠባሳኡ ዘይተፈልየ ናይ ግራኝ ወረራ ን15 ዓመታት ነዚ ሃገር ብዘይ ካህናትን ብዘይ ቤተ ክርስቲያንን ኣትሪፍዋ ነበረ። ብዙሓት ክርስቲያን ድማ ምስልምና ተቐበሉ። ሃፀይ ልብነ ድንግል ግን ብውሽጢ ደብረ ዳሞ ገዳም ኣትዮም ንስሓ ጀመሩ። ኣልቀሱ፣ ተማህለሉ። እመቤትና እመብርሃን ተገሊጻ ድማ ይቕሬታ ብነፍስኻ ዳ እምበር ብስጋ ኣይትረኽብን በለቶም። ንሶም ከዓ ሱባኤኦም ቀጸሉ። ስብሃተ ፍቑርን መልክዐ ኤዶምን ዝኣመሰሉ መጻሕፍትን ደሪሶም በዛ መዓልቲ ዓረፉ። ንሕና ክርስቲያን ድማ ነኽብሮም ኣለና። ኣምላክ ቅዱሳን ናይ ፈተውቱ ፈተና ዘኪሩ ሃገርና ካብ ጥፍኣት
نهزبنا كاب سدت يسورنا آمين كاب برخاتم لما أي فلينا آمين مسكرم حمشته زخبروا حمتاونا قدسان بعلات قدستي صوفيا سماعت قدسان أكسسنان بربانان دقا قدس ماما سماعت قدس تيودوسيوسن توفيان ولدو عون آران منكراوي هاتي لبنى دنجل آمين رومي معراف شدشته فقدي حمشته موتنا نموتو مسيلو حبراتو كأ انت خوي الناس كمو كأ بتنسايقو كنحابرو إنا آمين وسبهات لإግዚአብሔር ولولادتو دنجل ولمسكالو كبور زودق زنطبه بأف قدسان تقوان ملاك يتعرملي آمين سنكسار دسمع زنبب فقر قويتا أبلبو يعنبب آمين